Hallo, hallo allemaal. ሰላም ሰላም ኩለኹም ኣሕዋተይ። Welkom op mijn kanaal. ስመይ ግእዝ ፒክቸር ይበሃል። እምበኣር ሎማዓንቲ ሒዘልኩም ዘለኹ ድማ ግራማቲክ እዩ። ግራማቲክ ሒዘልኩም መፂአ ኣለኹ። ሎማዓንቲ ንሪኦ እምበኣር en vandaag ga ik met jullie praten over koken, bakken, snijden, wassen, drogen, poetsen, vegen, repareren, lenen en huren ክንርኢ ኢና። እምበኣር ጽቡቕ ምጅማር። ቁጽሪ 1 እንድሕር ርኢና koken። Koken ማለት ምብሳል ማለት እዩ። ሓደ ነገር ኣብ ክሽነ ክትሰርሕ እንከለኻ koken። Dus በዚ ቁጽሪ 1 እንድሕር ጀሚርና ik kook። ኣነ እብስል ማለት እዩ። Ik kook። 2 ድማ jij kookt። Jij kookt። Ik ኣነ ማለት እዩ። Jij ድማ ንስኻ እዩ። ስለዚ jij kookt ንስኻ ተብስል። Ik kook እንድሕር ኢለ ኸዓ ኣነ የብስል። 3 እንድሕር ርኢና hij kookt። ንሱ ማለት እዩ። Hij ንሱ የብስል። Hij kookt። 4 እንድሕር ርኢና zij kookt። Zij ድማ ንሳ ማለት እዩ። ንሳ ተብስል። Zij kookt። 5 ድማ wij koken። ንሕና ነብስል ማለት እዩ። Wij koken። ንሕና ነብስል። 6 ድማ እንድሕር ርኢና jullie koken። ንስኹም ተብስሉ። ንስኹም ተብስሉ። Jullie koken። 7 እንድሕር ርኢና ድማ zij koken። ንሶም ማለት እዩ። Zij። ኣብዚ zij kookt እንድሕር ኮይኑ ንሳ ተብስል እዩ። Zij koken ብብዝሒ ማለት እዩ። Koken። Koken ማለት ንብዙሓት ማለት እዩ። ስለዚ zij koken እንድሕር ርኢኹም ንሳቶም ማለት እዩ፣ ብዙሓት ማለት እዩ ትብሉ ማለት እዩ። ስለዚ ቁጽሪ 4ን ቁጽሪ 7ን ፍልልዩ ኣበይ እንድሕር ኢልካ ኣብቲ ግራማቲክ እዩ፣ ኣብ ኣጸሓሕፋ እዩ። Zij፣ zij ክትብል ትኽእል ኢኻ ንኽልቲኦም፣ ንሶምን ንሳን። Maar de grammatiek achtergrond ብድሕሪት zij ዝመጽእ ግና እንድሕር ኣስተብሂልካ koken እንድሕር ኮይኑ ቁጽሪ 7 ንብዙሓት እዩ። ቁጽሪ 4 ድማ kookt፣ kookt እንድሕር ኮይኑ ኸዓ፣ kookt እንድሕር ኮይኑ ኸዓ ንሳ ተብስል ማለት እዩ፣ ንሓንቲ ማለት እዩ። Zij kookt ትብል፣ zij koken እንድሕር ኢልካ ኸዓ ንሳቶም የብስሉ ትብል ኣለኻ ማለት እዩ። እምበኣር ሕጂ ሸውዓተ ዚነናት ሓሳባት በዚ ጎኒ ንርአ ማለት እዩ። ቁጽሪ 1 እንድሕር ርኢና ik kook het avondeten። ኣነ ምሸታዊ ዝብላዕ ይሰርሕ ኣለኹ። Ik kook het avondeten። ኣነ ምሸታዊ ዝብላዕ ይሰርሕ ማለት እዩ። 2 jij ንስኻ ማለት እዩ። Jij kookt vandaag። ንስኻ ሎሚ ክትሰርሕ ኢኻ። Jij kookt vandaag። ንስኻ ሎሚ መግቢ ትሰርሕ። ንስኻ ሎሚ ተብስል ማለት እዩ። Jij kookt vandaag። ብሪጋ ተብስል እንተኾንካ ማለት እዩ። 3 hij kookt soep። ንሱ ጸብሒ ይሰርሕ። Hij kookt soep። ንሱ ጸብሒ የብስል። Hij kookt soep። Soep እንታይ? ጸብሒ። 4 ድማ ንርአ። Zij kookt voor de gasten። Gasten እንታይ እዮም? ዓማዊል ወይ ድማ ጋይሽ ማለት እዩ። Zij kookt voor de gasten። ንሳ ነቶም ኣጋይሽ ትሰርሓሎም ማለት እዩ። ንሳ ነቶም ኣጋይሽ ተብስለሎም፣ መግቢ ትሰርሓሎም። 5 wij koken samen። Wij koken samen ንሕና ብሓባር ነብስል ማለት እዩ። ነብስል፣ ንሕና ብሓባር ነብስል። ስለዚ wij koken samen፣ samen ብሓባር ማለት እዩ። 6 ድማ እንድሕር ርኢና jullie koken morgen፣ ንስኻትኩም ጽባሕ ክትሰርሑ ኢኹም ማለት እዩ። Jullie koken morgen፣ ንስኹም ጽባሕ ከተብስሉ ኢኹም መግቢ። 7 እንድሕር ርኢና zij koken elke dag፣ ንሳቶም መዓልታዊ ይሰርሑ ማለት እዩ፣ የብስሉ። Zij koken elke dag ማለት እዩ። እምበኣረይ we gaan verder። ቁጽሪ 2 ክንርኢ ኢና። እምበኣር ሕጂ ከማን ባከን ክንርኢ ኢና። ባከን ቁጽሪ 2 ምስንካት እዩ። ምስንካት፣ ባከን ባኒ፣ ik bak een cake, ik bak een brood ገለ ክትብል ትኽእል ኢኻ። ኣነ ሓደ ባኒ ይስንክት ማለት እዩ። Dus ቁጽሪ 1 እንድሕር ርኢና ik bak፣ ኣነ እስንክት። Ik bak፣ ኣነ እስንክት። 2, jij bakt፣ ት ኣለዎ ኣብዚ ሕጂ። Jij እንድሕር ኮይኑ of hij፣ jij፣ ቁጽሪ 2፣ ቁጽሪ 3፣ ቁጽሪ 4 ተ ኣለዎ። Ik እንተኾይኑ ተ ኣይእትወሉን እየ። እንድሕር jij bakt፣ hij bakt፣ zij bakt ትብል ተይ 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 ይኣትዎ ብድሕሪት ማለት እዩ። Ik bak ግን zonder t፣ ብዘይ ቲ ማለት እዩ። ሕጂ ቁጽሪ 5፣ ቁጽሪ 6፣ ቁጽሪ 7 ድማ bakken ይኸውን፣ ብብዝሒ ማለት እዩ፣ ንብዙሓት። Dubbel k ይኸውን፣ ነቲ k ትእትወሉ k፣ en ድማ ትውስኸሉ። Dus wij bakken, jullie bakken, zij bakken ድማ ይኸውን። ንሕና፣ ንስኻትኩም፣ en dan ንሶም ድማ bakken ይኸውን። የብስሉ፣ የብስሉ፣ ይጠብሱ ማለት እዩ። እምበኣር ሕጂ ቁጽሪ 2 ንመለስ። Jij bakt፣ ንስኻ ትስንክት። ኣነ እስንክት። Ik bak እንድሕር ኮይኑ ኣነ እስንክት። Jij ቁጽሪ 2 bakt፣ ንስኻ ትስንክት። 3 እንድሕር hij bakt ኮይኑ ኸኣ ንሱ ይስንክት። Hij bakt። 4 zij bakt፣ ንሳ ትስንክት። Zij bakt፣ ንሳ ትስንክት። 5 wij bakken፣ ንሕና ንስንክት። Wij bakken፣ ንሕና ንስንክት። 6 jullie bakken፣ ንስኻትኩም ትስንክቱ። Jullie bakken፣ ንስኻትኩም ትስንክቱ። 7 zij bakken፣ ንሶም ይስንክቱ። Zij bakken፣ ንሶም እስንክቱ። እምበኣረይ ሸውዓተ ሓሳባት zinnen በዚ ጎድኒ ክንርኢ ኢና። ሕጂ እምበኣር ቁጽሪ 1 ንርአ። Ik bak een cake። Ik እንድሕር ኮይኑ ኣነ። Ik bak een cake። ኬክ ዝብላዕ ከም ቶርታ ዓይነት እዩ። Dus ik bak een cake። ኣነ ኬክ ሰሪሐ። Jij bakt koekje። ኮኬ ኸኣ በሽኮታ ዓይነት እዩ። Jij bakt koekje። Koekje። Dus ንስኻ በሽኮቲ ሰሪሕኻ። Hij bakt brood። ንሱ ባኒ ይሰርሕ። Hij bakt brood። ንሱ ባኒ ይሰርሕ። 4 zij bakt taart። Zij bakt taart። Taart en cake zelfde እዩ bijna። ብሓጺሩ ኣብ verjaardag፣ New Year ገለ ኣብ ዝኾነ ትበልዖ ማለት እዩ። Zij bakt taart። ታርት ዘይፈልጥ ኣሎ ኢለ እኳ ኣይሓስብን፣ ግን ja፣ taart ይበሃል። ታርታ ማለት እዩ። 5 wij bakken samen። ንሕና ብሓባር ንጠብስ ወይ ድማ ነብስል። ብሓባር wij bakken samen፣ ብሓባር ነብስል። 6 jullie bakken morgen። Jullie bakken morgen። ንስኻትኩም ጽባሕ ተብስሉ፣ ትሰርሑ። Dus jullie bakken morgen። Samen ብሓባር እዩ፣ morgen ጽባሕ እዩ። 7 እንድሕር ርኢና ድማ 7፣ zij bakken iets lekker። Zij bakken iets lekker። ንሳቶም ኣዝዩ ጥዑም ነገር፣ ዝኾነ ጥዑም ነገር ይሰርሑ። Zij bakken iets lekker። ዝኾነ ጥዑም ነገር ይሰርሑ። Dus brood ባኒ እዩ፣ taart ቶርታ እዩ፣ samen ብሓባር እዩ፣ morgen ጽባሕ እዩ፣ lekker ጥዑም ማለት እዩ። እምበኣር ቁጽሪ 3 ንርአ። እምበኣር ኣሕዋተይ፣ 3 ኸዓ ሕጂ ክንርኢ ኢና። Snijden ምቑራጽ ማለት እዩ፣ ወይ ድማ እቆርጽ። Dus ቁፅሪ 1 እንድሕር ርኢና ik snijd, ik snijd zonder thee, without thee ማለት እዩ። ብዘይ thee ik snijd ትብል ኣነ እቆርፅ። ካራ ጌርካ ሽጉርቲ ትቆርፅ፣ ኮሚደረ ማለት እዩ። Ik snijd ኣነ እቆርፅ። Twee, jij snijdt ንስኻ ትቆርፅ። Jij snijdt thee ኣለዎ ሕጂ ማለት እዩ። Jij ንስኻ ማለት እዩ። Thee ድማ ትእትወሉ ማለት እዩ። Jij snijdt thee. Dus ንስኻ snijdt ንስኻ ትቆርፅ። Jij snijdt. Drie, hij snijdt, hij snijdt ንሱ ይቆርፅ። Vier, zij snijdt ንሳ ትቆርፅ። Zij snijdt ንሳ ትቆርፅ። ሓሙሽተ፣ wij snijden, wij snijden ንሕና ንቆርፅ። Wij snijden. ሽዱሽተ፣ jullie, jullie ንስኻትኩም ማለት እዩ። Jullie snijden ንስኹም ትቆርፁ። Jullie snijden ንስኻትኩም ትቆርፁ። Zeven, zij snijden እንድሕር ኢልካ ድማ ንሶም ይቆርፁ። Zij snijden እንድሕር ኢልካ ንሶም ይቆርፁ። Ik ኣነ ማለት እዩ። Jij ንስኻ፣ hij ንሱ፣ zij ንሳ፣ wij ንሕና፣ jullie ንስኻትኩም፣ zij ንሳቶም ማለት እዩ ኢኻ ትብል። እምበኣረይ በዚ ጎድነን ክገብረለን እየ። ሸውዓተ ሓሳባት ድማ ብዛዕባ እዚኣተን ንርአ። እምበኣር እንድሕር ቁፅሪ 1 ርኢና ik snijd de groenten, ik snijd de groenten. Groenten ኣሕምልቲ ማለት እዩ። Ik snijd de groenten ኣነ ኣሕምልቲ ይቆርፅ። Twee, jij snijdt het vlees ንስኻ ነቲ ስጋ ትቆርፆ። Jij snijdt het vlees. Drie, hij snijdt het brood ንሱ ባኒ ይቆርፅ ማለት እዩ። Jij snijdt het vlees እንድሕር ኢልካ ቁፅሪ 2 ኸዓ ንሱ፣ ንስኻ ስጋ ትቆርፅ ማለት እዩ። ቁፅሪ 3 hij snijdt het brood ተኾይኑ ኸዓ ንሱ ባኒ ይቆርፅ ማለት እዩ። ኣርባዕተ ድማ ንርአ። Zij snijdt de kaas ንሳ ማለት እዩ። Zij snijdt de kaas. Kaas ማለት ፈርማጆ ይመስለኒ። ፈርማጆ ኢና ንብሎ። Dus zij snijdt de kaas ማለት እዩ። ሓሙሽተ፣ wij snijden samen ንሕና ብሓባር ንቆርፅ። Groenten ክኸውን ይኽእል፣ vlees ክኸውን ይኽእል፣ ባኒ ክኸውን ይኽእል። Dus wij snijden samen ንሕና ብሓባር ስጋ ኾነ ገለ ንቆርፅ ማለት እዩ። ሽዱሽተ፣ jullie snijden morgen ንስኻትኩም ፅባሕ ክትቆርፁ ኢኹም። Jullie snijden morgen. ሸውዓተ ድማ zij snijden de taart ንሶም እቲ ቶርታ ይቆርስዎ ኣለዉ ማለት እዩ። ሸውዓተ፣ zij snijden de taart ክትምርዖ እንከለኻ ገለ ቶርታ ትቆርስ ኢኻ። ስለዚ ብሓባር ብክልተ ኢድካ ኢኻ ትቆርሶ። Dus zij snijden de taart ትብል። ንሳቶም ነቲ ታርታ ይቆርስዎ ኣለዉ ማለት እዩ። እምበኣር እተን ኣገደስቲ woorden ከተርጉመልኩም። Groenten ኣሕምልቲ ማለት እዩ። Vlees ስጋ ማለት እዩ። Brood ባኒ ማለት እዩ። Kaas ፈርማጆ ማለት እዩ። Samen ብሓባር ማለት እዩ። Morgen ፅባሕ እዩ። Taart ከዓኒ ቶርታ ማለት እዩ። እምበኣረይ ሰዓቡኒ፣ ኣርባዕተ ከዓ ንርአ። እምበኣር ኣርባዕተ እንድሕር ርኢና wassen ማለት ምሕፃብ ማለት እዩ። እሓፅብ። Wassen። እምበኣር ቁፅሪ 1 ik was እንድሕር ኢልና ኣነ እሓፅብ። Ik was ኣነ እሓፅብ። Ik was። Twee. Jij wast. Jij wast. ንስኻ ትሓጽብ። Jij wast. Drie. ሰለስተ ድማ hij wast. ንሱ ይሓጽብ። Hij wast. ንሱ ይሓጽብ። Vier. Zij wast. Zij wast. ንሳ ትሓጽብ። Zij wast. ንሳ ትሓጽብ። ሓሙሽተ wij wassen. ንሕና ንሓጽብ። Wij wassen. ንሕና ንሓጽብ። ሽዱሽተ እንድሕር ርኢና zes jullie wassen. ንስኻትኩም ትሓጽቡ። Jullie wassen. ሸውዓተ ድማ zij wassen. ንሶም ይሓጽቡ። ንሶም ይሓጽቡ። Zij wassen. እምበኣር ብዛዕባ እዚኣተን ድማ ከምቲ ልሙድ ሸውዓተ በዚ የማናይ ጎድነን ክገብረለን እየ። እምበኣር ንርአ። እምበኣር ሕጂ ቁጽሪ 1 በዚ የማን ዘለዋ ንርአ። ቁጽሪ 1 ik was de borden. Borden ሸሓነታት እዮም። Ik was de borden. ኣነ ሸሓነታት ይሓጽብ። Ik was de borden. ሸሓነታት ይሓጽብ። Twee. ክልተ ድማ ንርአ። Jij wast de handen. ንስኻ ነቶም ኣእዳው ትሓጽቦም። Jij wast de handen. ንስኻ ነቶም ኣእዳውካ ትሓጽቦም። Drie. Hij wast de auto. ንሱ ነታ መኪና ይሓጽባ። Hij wast de auto. ንሱ ነታ መኪና ይሓጽባ። Vier. ኣርባዕተ zij wast de kleren. Zij wast de kleren. Kleren ማለት ክዳውንቲ ማለት እዩ። ክዳውንቲ። Dus kleren. Zij wast de kleren. ንሳ ነቶም ክዳውንቲ ትሓጽቦም። ሓሙሽተ እንድሕር ርኢና wij wassen samen. ንሕና ብሓባር ንሓጽብ። Wij wassen samen. Zes ድማ እንድሕር ርኢና ሽዱሽተ jullie wassen morgen. ንስኻትኩም ጽባሕ ሪጋኹም እዩ። ጽባሕ ትሓጽቡ ማለት እዩ። Jullie wassen morgen. ሸውዓተ zij wassen de ramen. Ramen ድማ ፍኒስትራታት ማለት እዩ። Dus zij wassen de ramen. መስኮታት ይሓጽቡ። ንሶም ነቶም መሳኹትታት ይሓጽብዎም ማለት እዩ። ኣገደስቲ borden፣ borden እንድሕር ኢልና ቁጽሪ 1 borden ሸሓኒታት እዮም። Handen ኣእዳው እዩ። Auto መኪና እያ። Kleren ክዳውንቲ እዩ። Samen፣ morgen፣ ramen ድማ ፍኒስትራታት ማለት እዩ። Samen ብሓባር እዩ፣ morgen ከዓ ጽባሕ እዩ። እምበኣረይ ከምዚ እንዳበልና ክንቅጽል ኢና። እምበኣረይ ሓሙሽተ እንድሕር ርኢና ሕጂ drogen ምድራቕ ማለት እዩ። ምድራቕ፣ drogen ወይ ድማ ምንቃጽ፣ ወይ ድማ ምንቃጽ ማለት እዩ። Drogen ምድራቕ ወይ ድማ ምንቃጽ እዩ። ቁጽሪ 1 እንድሕር ርኢና ik droog፣ ኣነ ኣድርቕ። Ik droog፣ ኣነ ኣድርቕ። Twee, jij droogt፣ ንስኻ ተድርቕ። Jij droogt፣ ንስኻ ተድርቕ። Drie, hij droogt፣ ንሱ የድርቕ። Hij droogt፣ ንሱ የድርቕ። Vier, zij drogen, sorry, zij droogt። Zij droogt፣ ንሳ ተድርቕ። Vier, zij droogt፣ ንሳ ተድርቕ። Vijf, wij drogen፣ ንሕና ነድርቕ። Wij drogen፣ ንሕና ነድርቕ። Zes, jullie drogen። Jullie drogen፣ ንስኻትኩም ተድርቑ። Jullie drogen፣ ንስኻትኩም ተድርቑ። ሸውዓተ ድማ zij drogen፣ ንሳቶም የድርቑ። የድርቑ። Zij drogen፣ ንሳቶም የድርቑ ወይ ድማ የንቅጹ ማለት እዩ። እምበኣር ብዛዕባ እዚኣተን ሸውዓተ ሓሳባት ዚነናት ብጎድኒ ሙሉእ ዚነን ንርአ። ቁጽሪ 1 እንድሕር ርኢና እምበኣር፣ ik droog de borden። ቦርደን እንታይ ኢልና ነርና? ሸሓኒታት ትሓጽቦም ኢኻ ሓቀይ? ምስ ሓጸብካዮም ገለ ሰብ ጨርቂ ገይሩ ይውልውሎም፣ ገለ ሰብ ከኣኒ መስጥሕ ኣሎ ኣብኡ ይሰጥሖም ማለት እዩ። Dus ik droog de borden፣ ኣነ ነቶም ጣውላታት ብኢደይ ወይ ብጨርቂ ገይረ ይውልውሎም ኣለኹ ማለት እዩ። 2፣ jullie droogt jij handen። ሶሪ፣ jij droogt jij handen። ንስኻ ኢድካ ተንቅጾ ኣለኻ። Jij droogt jij handen። ኢድካ ተንቅጾ ኣለኻ፣ ወይ ብማሽን ፉፍ ኣቢልካ፣ ወይ ከኣ ብሽጎማነ ብሃንድዱክ ጌርካ ተንቅጾ። 3 ድማ ንርአ። Hij droogt de auto። ነታ መኪንኡ የንቅጻ ኣሎ። Hij droogt de auto። ንሱ ነታ መኪንኡ የንቅጻ ኣሎ። 4 ድማ ንርአ። Zij droogt de kleren። ክሌረን ማለት ክሌዲን እዩ። ክሌዲን፣ ክሌረን ክዳውንቲ ማለት እዩ። Dus zij droogt de kleren። ንሳ ነቶም ክዳውንቲ ተንቅጾም ኣላ። 5፣ wij dragen፣ ሶሪ፣ wij drogen morgen ወይ ድማ samen። Wij drogen samen። ንሕና ብሓባር ነንቅጾ። Wij drogen samen። ንሕና ብሓባር ነንቅጾ። 6፣ jullie drogen morgen። ንስኻትኩም ጽባሕ ተንቅጹ። Jullie drogen morgen። 7 እንድሕር ርኢና ድማ፣ zij drogen de ramen። Zij drogen de ramen። ንሳቶም ነቲ ፊኒስትራ የንቅጽዎ ማለት እዩ። እምበኣረይ ሓሙሽተ ገርና ኣለና። ብሕጂ ድማ ሓሙሽተ ኣለዋና። እምበኣር 6 ንርአ። 6 እንድሕር ርኢና፣ poetsen። Poetsen። Ik poets mijn tanden ትብል ኢኻ። ስናነይ የጽርዮም፣ ይፍሕፍሖም ማለት እዩ። Poetsen ማለት ምፍሕፋሕ ማለት እዩ። Dus ቁጽሪ 1 እንድሕር ርኢና፣ ik poets። Ik poets። ኣነ እፍሕፍሕ። Ik poets። 2፣ jij poets። Jij poets። ንስኻ ትፍሕፍሕ። Jij poets። Jij poetst ኢኻ ትብል፣ ተይ ኣብዚ ይኣትዎ ማለት እዩ። Jij poetst። Dus 3 እንድሕር ርኢና፣ hij poetst። ንሱ ይፍሕፍሕ። Hij poetst። ንሱ ይፍሕፍሕ። 4፣ zij poetst። Zij poetst። ንሳ ትፍሕፍሕ። Dus 5 እንድሕር ርኢና፣ wij poetsen። ናብ ሕጂ ረኣዩ። Wij poetsen። ንሕና ንፍሕፍሕ። 6፣ jullie poetsen። ንስኻትኩም ትፍሕፍሑ። 7 ድማ፣ zij poetsen። ንሳቶም ይፍሕፍሑ። ንሳቶም ይፍሕፍሑ። እምበኣረይ ብዛዕባ እዚኣተን በዚ ጎድኒ ከምጽኣልኩም እየ፣ ንርአ ኢና። እምበኣር ቁጽሪ 1 ሕጂ እንተ ርኢና፣ ik poets de vloer። Nou, kijk, we zijn terug naar de zinnen. Ik poets de vloer። ኣነ ነቲ ናይ ገዛይ ፍሎር፣ ነቲ ናይ ገዛይ ባይታ ይፍሕፍሖ። Ik poets de vloer። ንኣብነት ቡና እንተወዲቕዎ፣ ዝኾነ እንተተደፊእዎ፣ ik moet poetsen። Dus ክፍሕፍሖ ኣለኒ ማለት እዩ። Dus ik moet de vloer poetsen። Dus ቁጽሪ 1፣ ik poets de vloer። ኣነ ነቲ ባይታ ይፍሕፍሖ። ቁጽሪ 2፣ jij poetst de tafel። ንስኻ ነቲ ጣውላ ትፍሕፍሖ። Jij poetst de tafel። ንስኻ ነቲ ጣውላ ትፍሕፍሖ ወይ ድማ ተጽርዮ። 3 ድማ ንርአ። 3 እንድሕር ርኢና፣ hij poetst zijn schoenen። Ja, schoenen ከኣኒ ይጸሪ እዩ። ብመፅረይ እዩ ዝፀሪ፣ ትፍሕፍሖ ኣለካ ማለት እዩ። ብፍላይ ፃዕዳ ስኩን እንተኾይኑ፣ ብፍላይ ፃዕዳ ጫማ እንተኾይኑ ማለት እዩ። Dus hij poetst zijn schoenen። Schoenen ጫማታት ማለት እዩ። 4 ድማ ንርአ። Zij poetst de ramen። ንሳ ነቶም ፍኒስትራታት ተፍሕፍሖም፣ ተፅርዮም ማለት እዩ። Zij poetst de ramen። Ramen ፍኒስትራታት እዩ። 5፣ wij poetsen samen። ንሕና ብሓባር ነፅሪ ወይ ድማ ንፍሕፍሕ። Wij poetsen samen። 6 እንድሕር ርኢና፣ jullie poetsen morgen። Jullie poetsen morgen። ንስኻትኩም ፅባሕ ተፅርዩ ማለት እዩ። 7፣ zij poetsen de keuken። Zij poetsen de keuken። ንሳቶም ነቲ ክሽነ ይፍሕፍሕዎ፣ የፅርይዎን። እምበኣረይ 7 ንርኢና ኣሕዋተይ። Wij gaan verder። እምበኣር ሕጂ ኸዓ 7 vegen ንርአ። Vegen ማለት ምፅራይ ማለት እዩ። Vegen ምፅራይ ማለት እዩ፣ ምኹስታር። Vegen። ቁፅሪ 1 እንድሕር ርኢና፣ ik veeg። Ik veeg እንድሕር ኢለ ኣነ ኣፅሪ። Ik veeg እንድሕር ኢለ ኣነ የፅሪ። 2፣ jij veegt። ንስኻ ተፅሪ። Jij veegt። Veegt። ንስኻ ተፅሪ። 3፣ hij veegt። Hij veegt። ንሱ የፅሪ። Hij veegt እንድሕር ኢልና ንሱ የፅሪ። 4፣ zij veegt። Zij veegt። ንሳ ተፅሪ። 4 ድማ እንታይ ኢልና? Zij veegt። ንሳ ተፅሪ። 5፣ wij vegen። ንሕና ነፅሪ። Wij vegen። ንሕና ነፅሪ። 6፣ jullie vegen። Jullie vegen። ንስኻትኩም ተፅርዩ። Jullie vegen። ንስኻትኩም ተፅርዩ። 7 እንድሕር ርኢና ድማ፣ zij vegen። ንሳቶም የፅርዩ። Zij vegen። ንሳቶም የፅርዩ። እምበኣር ኣብዚ ጎድኒ ሸውዓተ ሓሳባት ንፁርን ከምፅኣልኩም እየ። እምበኣር ቁፅሪ 1 ንርአ። Ik veeg de vloer። ኣነ ባይታ የፅርዮ። Vloer ማለት ባይታ ማለት እዩ። ገዛኻ፣ ናይ ገዛኻ ባይታ። Dus ik veeg de vloer። ኣነ ነቲ ናይ ገዛይ vloer፣ ነቲ ናይ ገዛይ ባይታ የፅርዮ። 2፣ jullie veegt het balkon። Balkon እንታይ እንድሕር ኢልና፣ ካብ ገዛኻ ምስ ወፃኻ ኣብ ጠረራት ገዛውቲ ዘሎ ባልኮናት ዘለዎ ኣሎ፣ ዘይብሉ ኣሎ። ስለዚ balkon ማለት እቲ ውሽጢ ገዛኻ ኣብ ላዕሊ እንተኾይኑ ኣብ ንደገ ትወፀሉ ማለት እዩ። Dus balkon ይበሃል። Jij veegt het balkon። ንስኻ ነቲ balkon ናትካ፣ ነቲ ናይ ደገ ትወፀሉ መሳልልካ ተፅርዮ። Jij veegt het balkon። 3 እንድሕር ርኢና ኸዓ፣ hij veegt de stoep። Stoep ከዓኒ ኣብ ጎደና ዝርከብ፣ ጎደና ትኸደሉ ማለት እዩ። Stoep ይበሃል። Dus jij veegt de stoep። 4 ድማ ንርአ። Zij veegt de kamer። እዚኣ ድማ፣ ንሳ ድማ ነቲ ናይ ገዛኣ መደቀሲኣ kamer ተፅርዮ። Zij veegt de kamer። 5 እንድሕር ርኢና ድማ፣ wij vegen samen። ንሕና ብሓባር ነፅርዮ። Wij vegen samen። 6 እንድሕር ርኢና ድማ፣ jullie vegen morgen። ንስኻትኩም ፅባሕ ከተጽርዩ ኢኹም። Jullie vegen morgen. ሸውዓተ ድማ zij vegen het terras. Zij vegen het terras. ተራስ ማለት መናፈሻ ቦታ እዩ። ከም ኣብ እንዳ ካፈ ክኸውን ይኽእል፣ ኣብ ገዛኻ ውፅእ ኢልካ ታውን እንድሕር ኣለካ፣ ወይ ድማ ናይ ምዕቡል ሆቴላት ወይ ድማ መሐንበሲታት ታራሳት ኣለዎም። እዚኦም እንታይ እዮም ማለት እዩ? እቶም ታራስ ሓምቢስካ ትወፀሎም፣ ኣብ ደምደስ ባሕሪ ሻሂ ትሰትየሎም፣ ንፋስ ትህረመሎም፣ ዕምባባታት ዘለዎ ቦታ፣ ብሓፂሩ ንግዳም እንዳረኣኻ ትበልዓሉ ትሰትየሉ እዩ ማለት እዩ። Zij vegen het terras እንድሕር ኢልና ከዓ ሆቴላት ኣለዎም ታራስ ዝብዝሕቶም፣ እንዳ ሻህታት ኣለዎም ታራስ ዝብዝሕቶም፣ ግዳም ማለት እዩ ብሓፂሩ። ወይ ድማ ኩሉ ነገር ኣብ ግዳም ትገብሮ፣ ሻሂ፣ ኮፊ፣ ቡና፣ ቢራ ትሰትየሉ ማለት እዩ። ታራስ ይበሃል። እምበኣር ኣገደስቲ ገደስቲ ድማ vloer ማለት ባይታ ናይ ገዛኻ እዩ። Balkon መናፈሻ ኣብ ገዛኻ ዘሎ ንግዳም ትወፀሉ እዩ። Stoep ገዛኻ ውፅእ ምስ በልካ ንግዳም ትረግፀሉ፣ ናብ ድኳን ትኸደሉ ጎቦ ጎቦ እግሪ መኸዲ stoep ይበሃል። Kamer ገዛኻ እዩ፣ samen ብሓባር እዩ፣ morgen ፅባሕ እዩ። ታራስ ድማ ከምቲ ዝበልኩኹም መናፈሻታት እዩ፣ እንዳ ሻህታት ትኸውን፣ መሐንበሲ ዘለዎ መናፈሽታት ማለት እዩ። እምበኣረይ ሸሞንተ ንረኢና። እምበኣር ሸሞንተ ንርአ። Repareren፣ repareren ጽገና ማለት እዩ። ምጽጋን፣ repareren። ቁጽሪ ሓደ እንድሕር ርኢና፣ ik repareer፣ ik repareer ኣነ እጽግን ማለት እዩ። Ik repareer ኣነ እጽግን። ቁጽሪ ክልተ፣ jij repareert፣ jij repareert ንስኻ ትጽግን። Jij repareert ንስኻ ትጽግን። ሰለስተ፣ hij repareert ንሱ ይጽግን። Hij repareert ንሱ ይጽግን። ኣርባዕተ፣ zij repareert ንሳ ትጽግን። Zij repareert ንሳ ትጽግን። ሓሙሽተ፣ wij repareren ንሕና ንጽግን። Wij repareren ንሕና ንጽግን። ሽዱሽተ፣ jullie repareren ንስኻትኩም ትጽግኑ። Jullie repareren ንስኻትኩም ትጽግኑ። ሸውዓተ፣ zij repareren ንሶም ይጽግኑ። Zij repareren ንሶም ይጽግኑ። እምበኣረይ ብጎድነን ሸውዓተ ሓሳባት ነዚአን ኣጸቢቐን ኣዕሚቖን ዘረዳእና ከምጽኣልኩም እየ። ኣብዛ ጎድነን እምበኣር ቁጽሪ ሓደ ንርአ። Een, ik repareer de fiets። ኣነ ነታ ሳይክል የዐርያ። Ik repareer de fiets። ኣነ ነታ ሳይክል እጽግና። Twee, jij repareert de klok። ንስኻ ነቲ ሰዓት ጸጊንካያ። Jij repareert de klok። ንስኻ ነታ ሰዓት ጸጊንካያ። ሰለስተ፣ hij repareert de auto። ንሱ ነታ ኣውቶ ጸጊንዋ። Hij repareert de auto። ንሱ ነታ ኣውቶ ጸጊንዋ። ኣርባዕተ፣ zij repareert de computer። Zij repareert de computer። ንሳ ነታ ኮምፒተር ጸጊናታ። Vijf, wij repareren samen። ንሕና ብሓባር ንጽግን። Wij repareren samen። ሽዱሽተ፣ jullie repareren morgen። ንስኻትኩም ጽባሕ ክትዕርይዎን ክትጽግንዎን ኢኹም። Jullie repareren morgen። ሸውዓተ እንድሕር ርኢና ድማ፣ zij repareren het huis። Zij repareren het huis። ንሳቶም ነቲ ገዛ ጸጊኖሞ። ጸጊኖሞ። Zij repareren het huis። እምበኣረይ ትሽዓተን 10ን ተሪፈናና ኣለዋ። ቀሪብና ኢና። ንቐጽል። እምበኣር ቁጽሪ ትሽዓተ፣ Lenen ንርአ። Lenen ምልቃሕ እዩ። Lenen እንታይ ማለት እዩ? ምልቃሕ ማለት እዩ። Dus ቁጽሪ 1 እንድሕር ርኢና፣ ik leen፣ ኣነ እልቃሕ። Ik leen፣ ኣነ እልቃሕ። 2 እንድሕር ርኢኻ፣ jij leent፣ ንስኻ ትልቃሕ። Jij leent፣ ንስኻ ትልቃሕ። 3 ድማ፣ hij leent፣ ንሱ እልቃሕ። ንሱ እልቃሕ። Hij leent። 4 ድማ፣ zij leent። Zij leent፣ ንሳ ትልቃሕ። Zij leent፣ ንሳ ትልቃሕ። 5፣ wij lenen፣ ንሕና ንልቃሕ። Wij lenen፣ ንሕና ንልቃሕ። 6፣ jullie lenen፣ ንስኻትኩም ትልቅሑ። Jullie lenen፣ ንስኻትኩም ትልቅሑ። 7 ድማ፣ zij lenen፣ ንሶም እልቅሑ። Zij lenen፣ ንሶም እልቅሑ። እምበኣረይ ኣብዚኣ ጎድነን ድማ ከምአን zinnen፣ ሙሉእ ዚነናት ክንርኢ ኢና። ኦኬ፣ ቁጽሪ 1 ሕጂ እንድሕር ርኢና፣ ik leen een boek። Ik leen een boek። ኣነ ሓደ ቡክ ተለቂሐ። Ik leen een boek። ሓደ ቡክ ተለቂሐ። 2፣ jij leent een pen። ንስኻ ተለቂሕኻ፣ ሓንቲ ፒሮ ተለቂሕኻ። Jij leent een pen። ሓንቲ ፒሮ ተለቂሕኻ። Jij leent een pen። 3 ድማ እንድሕር ርኢና፣ hij leent geld። Hij leent geld። ንሱ ገንዘብ ተለቂሑ። Hij leent geld። 4፣ zij leent een jas። Zij leent een jas። ንሳ ሓንቲ ጃኬት ተለቂሓ። 5፣ wij lenen samen spullen። ንሕና ብሓባር ንብረት ተለቂሕና። Wij lenen samen spullen። ንሕና ብሓባር ንብረት ተለቂሕና። 6፣ jullie lenen morgen iets። Jullie lenen morgen iets። ንስኻትኩም ጽባሕ ሓደ ነገር ክትልቅሑ ኢኹም። Jullie lenen morgen iets። ሓደ ነገር ጽባሕ ክትልቅሑ ኢኹም። 7፣ zij lenen een fiets። Zij lenen een fiets። ንሳቶም fiets ተለቂሖም፣ ብሳይክል ተለቂሖም ማለት እዩ። እምበኣረይ ቁጽሪ 10 ናይ መወዳእታን ንርአ ኢና። እምበኣር 10፣ huren። Huren። Dus ቁጽሪ 1፣ ik huur። Ik huur፣ ኣነ እካረ። Ik huur። ቁጽሪ 2፣ jij huurt። Jij huurt፣ ንስኻ ትካረ። Jij huurt። 3፣ hij huurt። Hij huurt፣ ንሱ ይካረ። ንሱ ይካረ። 4፣ zij huurt፣ ንሳ ትካረ። Zij huurt፣ ንሳ ትካረ። 5፣ wij huren። Wij huren፣ ንሕና ንካረ። Wij huren፣ ንሕና ንካረ። 6፣ jullie huren። Jullie huren፣ ንስኻትኩም ትካረዩ። Jullie huren። 7 ድማ፣ zij huren። Zij huren፣ ንሶም ይካረዩ ማለት እዩ። Zij huren። እምበኣረይ ብዛዕባ እዚኣተን ሸውዓተ ሓሳብ ከኣ ኣብ ጎድነን ክመጻ እየን። እምበኣር ቁጽሪ 1 እንድሕር ርኢና፣ ik huur een appartement። Ik huur een appartement። ብተክን ገዛ ማለት እዩ። ገዛውቲ ብዙሓት ዝቕመጠሉ ገዛ ኮይኑ ኣፓርትመንት ይበሃል። Dus ik hoor een appartement. Twee, jij huurt een auto. ኣነ ሓንቲ መኪና ተኻርየ። Jij huurt een auto. ንስኻ ሓንቲ መኪና ተኻሪኻ። Jij huurt een auto. Drie, hij huurt een kamer. ንሱ ሓንቲ ገዛ በይና ተኻርዩ። ሓንቲ ካመር በይና ማለት እዩ፣ ክፍሊ ገዛ በይና ተኻርዩ። Hij huurt een kamer. Vier እንድሕር ርኢና ድማ zij huurt een fiets. ንሳ ሓንቲ ሳይክል ተኻርያ። Zij huurt een fiets. ንሳ ሓንቲ ሳይክል፣ ሶሪ፣ ተኻርያ። Vijf, wij huren samen. ንሕና ብሓባር ብግሩፕ ኮይና ተኻሪና ኣለና ማለት እዩ። Wij huren samen. Zes ድማ ንርአ። Jullie huren morgen iets. ንስኻትኩም ጽባሕ ሓደ ነገር ክትካረዩ ኢኹም ማለት እዩ። Jullie huren morgen iets. ንስኻትኩም ጽባሕ ገለ ነገር ክትካረዩ ኢኹም። Zeven, zij huren een huis. ንሳቶም ሓንቲ ገዛ ተኻርዮም ማለት እዩ። Zij huren een huis. እምበኣረይ ኣሕዋተይ፣ ንሎሚ ዝበልኮን ግራማቲክ እዘን 10 እዚአን እየን ነይረን። ጠቒመናኹም ክኾና ተስፋ ይገብር። ሸር፣ ላይክ፣ ኮሜንት፣ ሳብስክራይብ እናገበርኩም ኣተባብዑኒ ኢኹም። ሳብስክራይብ ከዓኒ ኣይትረስዑ ኢኹም ኣሕዋተይ። ብዝበለጸ ኔዘርላንድ ክትመሃሩ እትደልዩ ሳብስክራይብ ግበሩ። እምበኣረይ ንሎማዓንቲ ዝበልክወን እዚአን እየን ነይረን። እምበኣረይ ብኻልእ ክሳብ ዝምለሰኩም ሰናይ ሰንበት።